ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎሚ ሓሙስ 3 ታሕሳስ ፍርቂ መዓልትን ፈረቓን ዝተዳለወ ዜና ውሽጥን ወጻእን ሒዝናልኩም ቀሪብና ኣለና። ክሳብ ፍጻመ ምሳና ክትጸንሑ ብኽብሪ ዝዕድም ሻም ተወልደ። ፈለማ ኣርእስታት ዜና። ኣብ ዞባ ዓንሰባ ንሓረስቶት ኣብ ኣጠቓቕማ ጸረ ባልዕ ኣስተምህሮ ይወሃብ ኣሎ። ኣብ ንኡስ ዞባ ሻምብቆ ምህርቲ ስድራ ስዉኣት ብወፈራ ተኣኪቡ። ሓረስቶት መዓልዲ መስኖኣዊ ንጥፈታት ከተኣታትዉ ሓገዝ ሓቲቶም። ብሪጣንያ ክታበት ጸረ ኮሮና ቫይረስ ኣብ ኣገልግሎት ክውዕል ኣፍቂዳ። መንግስቲ ኒውዚላንድ ዝለዓለ መጠንቀቕታ ሓደጋ ክሊማ ኣዊጁ። ዓመተ 2020 ብደረጃ ዓለም ዝለዓለ መጠን ዋዒ ዝተመዝገበላ ካልኣይቲ ዓመት ምዃና ተሓቢሩ። ኣብ ዞባ ዓንሰባ ንሓረስቶት ኣብ ኣጠቓቕማ ጸረ ባልዕ ኣስተምህሮ ይወሃብ ኣሎ። ወኪል ኤሪና ተስፋሚካኤል ገብረየሱስ ንዘዳለዎ ጸብጻብ ሊድያ ተኽለማርያም ከተቕርቦ እያ። ኣብ ዞባ ዓንሰባ ጥዕና ኣብ ዕዳጋታት ዝቐርብ ሕርሻዊ ምህርቲ ንምርግጋጽ ንሓረስቶትን ኣልማዕቲ ጀራዲንን ኣብ ኣጠቓቕማ ጸረ ባልዕን ንጽህናን ዘለዎም ኣፍልጦ ዘዕቢ ኣስተምህሮ ይወሃብ ኣሎ። እቲ ኣብ ንኡስ ዞባታት ከረንን ዒላ በርዕድን ዝወሃብ ዘሎ ኣስተምህሮ፣ ኣብ ድሕነት መግቢ ሰብን እንስሳታትን፣ ከምኡ እውን ምብዛሕ ምሩጽ ዘርእን ውሑስ ኣጠቓቕማ ጸረ ባልዕን ዘተኮረ ምዃኑ፣ ኣብ ጨንፈር ሚኒስትሪ ሕርሻ ዞባ ዓንሰባ ሓላፊ ቁጽጽርን ሕጋጋትን ኣቶ ዳንኤል መሓሪ ገሊጹ። ኣብ ንኡስ ዞባታት ከረን፣ ዒላ በርዕድን ሓጋዝን ውጽኢት እንስሳታት ዝምስርሓ ትካላት ከም ዘለዋ፣ ካብ ምህርተን ቅምሶ ተወሲዱ ኣብ ቤተ ፈተነ ብቕዓቱ ድሕሪ ምርግጋጽ ድማ ኣብ ዕዳጋ ከም ዝውዕል ኣቶ ዳንኤል ወሲኹ ሓቢሩ። እቲ ቁጽጽር ኣብ ምህርቲ ሕርሻን ውጽኢቱን ምዃኑ ዝጠቐሰ ኣባል እቲ ቤት ጽሕፈት መንእሰይ ሲራክ ሳምሶን ብወገኑ፣ ቅድምን ድሕርን ምዝራእ፣ ከምኡ እውን ኣብ ኣጠቓቕማን ኣተዓቓቕባን ጸረ ባልዕ ዕቱብ ምክትታል ከም ዝግበር ኣብሪሁ። ብዘካየድዎ ምክትታል፣ ኣፍልጦ ሕብረተሰብ ኣብ ውሑስ ኣጠቓቕማ ጸረ ባልዕ ድሩት ምጽንሑ ክግንዘቡ ከም ዝኸኣሉ ብምሕባር ድማ፣ እቲ ዝወሃብ ዘሎ ኣስተምህሮ ኣብ ምምሕያሹ ዝጸንሐ ኣገባባት ኣስተዋጽኦ ከም ዝገብር ገሊጹ። ጸረ ባልዕ ኣገዳስነት እኳ እንተሃለዎ፣ ኣገባብ ዘይተኸተለ ኣጠቓቕማ ግን ኣብ ሰብን እንስሳታትን ሓደገኛ ሳዕቤናት ስለ ዘኸትል ጥንቃቐ ክዝውተር ብምዝኽኻር፣ ጸረ ባልዕ ናይ መወዳእታ ኣማራጺ ኮይኑ ብክኢላ ክስነ ከም ዝግባእ መኺሩ። እቶም ሞያውያን ሕርሻ ኣብ መወዳእታ፣ ውሑስ ቀረብ ምህርቲ ሕርሻ ንኽህሉ፣ ምምሕዳራት፣ ግምሩክን ካልኦት ዝምልከቶም ኣካላትን ኣበርክቶኦም ከዕዝዙ ጸዊዖም። ቤት ጽሕፈት ምቁጽጻርን ሕጋጋትን ዞባ ዓንሰባ፣ ኣብ ዝሓለፈ 9 ኣዋርሕ ካብ ዞባ ጋሽ ባርካ ክኣቱ ዝተረኽበ ኮሚደረ ብጸረ ባልዕ ተበኪሉ ብምጽንሑ፣ ምስ መሻርኽቲ ብምትሕብባር ናይ ምጉሓፍ ስጉምቲ ከም እተወስዶ እቲ ሓበሬታ ብተወሳኺ የነጽር። ኣብ ንኡስ ዞባ ሻምብቆ ምህርቲ ስድራ ስዉኣትን ጽጉማት ወገናትን ብወፈራ ከም እተኣከበ ወኪል ኤሪና ሓቢሩ። እቲ ኣብ 15 ምምሕዳራት ካብ ዝተኻየደ ማእቶት ዝበጽሐ ኣእካል ካብ ባህርያዊ ሓደጋታት ንምክልኻል ዝዓለመ ምዃኑ ሓላፊ ኣሃዱ ቁጠባዊ ልምዓት ኣብቲ ንኡስ ዞባ ኣቶ በረኸት መሓሪ ገሊጹ። ሎሚ ዓመት ክራማት ብጠቕላላ ልዕሊ 15,000 ሄክታር ከም እተሓርሰን ዝበዝሐ ካብኡ መሸላ ከም እተዘርአን ጠቒሱ ድማ፣ ዝናብ ደንጉዩ ብምጅማሩ ምህርቲ ከምቲ ትጽቢት ዝግበረሉ ከም ዘይኮነ ኣብሪሁ። ሓረስቶት ጎኒ ጎኒ ዘካይድዎ ዘለዉ ምህርቲ ናይ ምእካብ ንጥፈታት፣ መግቢ እንስሳ ኣብ ምእካብ እውን ዓቲቦም ክሰርሑ ዘዘኻኸረ ኣቶ በረኸት፣ ንጽጉማት ወገናት ናይ ምሕጋዝ ወፈራታት ምህርቲ ኣብ ቆፎኡ ክሳብ ዝኣቱ ብዝለዓለ ክድፍኣሉ ኣተሓሳሲቡ። ሓረስቶት ምምሕዳር ከባቢ መዓልዲ ንኡስ ዞባ ዓተከሌዛን መስኖኣዊ ኣገባብ ተጠቂሞም ምህርቶም ብዓይነትን መጠንን ንምስሳን ኣብ ዘካየድዎ ጻዕሪ ደገፍ ክግበረሎም ሓቲቶም። ንኤሪና ኣብ ዝሃብዎ ሓበሬታ፣ እቶም ሓረስቶት ክራማት ደንጉዩ ብምጅማሩ ከም ዘይተሓጎሱ ብምጥቃስ፣ ኣብ ዝናብ ካብ ዝምርኮስ ንጥፈታት ማሕረስ ወጺኦም፣ ኣብ ዓመት ክልተ ግዜን ልዕሊኡን እቶት ኣእካል፣ ፍረታትን ኣሕምልትን ናብ ዝሓፍስሉ ደረጃ ምእንቲ ክሰጋገሩ፣ ሚኒስትሪ ሕርሻ ሞያውን ንዋታውን ደገፍ ክገብረሎም ተማሕጺኖም። ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ መንእሰይ ተስፋልደት ገብረብርሃን ንኹነታት ዘራእቲ ብዝምልከት ኣብ ዝሃቦ መብርሂ፣ ዝተዘርአ ኣእካል ብሰንኪ ምድንጓይ ዝናብ ከም እተሃስየ ብምጥቃስ፣ ምጡን ደረጃ ዝጀመሮ ልምዓት ኣሕምልትን ፍረታትን ንምስፋሕ ናብ ናይ ድኹዕን ጸረ ባልዕን ደገፍ ከም ዘድልዮም ኣብሪሆም። ሓረስቶት ምምሕዳር ከባቢ መዓልዲ ብብዝሒ ዕፉንን መሸላን ውሑድ መጠን ድማ ጣፍ ከም ዝዘርኡ ዝፍለጥ። ኣብ ንኡስ ዞባ ሃይኮታ ኣብ ጫካን ኣባይትን ብዝኽሰት ተደጋጋሚ ባርዕ ኣብ ንዋትን ኣከባብን ከቢድ ዕንወት ይወርድ ስለ ዘሎ ንምክትኡ ሕብረተሰብ ልዑል ጥንቃቐ ክገብር መዘኻኸሪ ቀሪቡ። ኣካያዲ ስራሕቲ ንኡስ ዞባ ኣቶ ኣረጋይ መብራህቱ ኣብ ዝሃቦ ሓበሬታ፣ ኣብ ዝሓለፈ ወርሓት ጥቅምትን ሕዳርን ጥራይ 12 ባርዕ ኣብ ጫካን ኣባይትን ከም ዘጋጠመ ብምጥቃስ፣ ዝበዝሐ ካብቲ ባርዕ መራሕቲ መካይን ብዝድርብይዎ ዘይጠፍአ ሽጋራ፣ ከምኡውን ጓሶትን ሓረስቶትን ዶጊሎምዎ ብዝኸዱ ሓዊ ዝሰዓበ ምዃኑ ገሊጹ። ብሰንኪ እቲ ባርዕ ሰፊሕ መጋሃጫታት ኣግራብን ንብረትን ከም እተሃሞኸ ወኪል ኤሪና ሓቢሩ። ነዚ ሓደጋታት እዚ ንምግታእ ሕብረተሰብ ዕቱብ ጥንቃቐን ምክትታልን ክገብር ዘዘኻኸረ ኣቶ ኣረጋይ፣ ብሸለልትነት ኣብ ሰብን ኣከባብን ጉድኣት ንዘውርዱ ዘይሓላፍነታውያን ኣብ ሕጊ ንምቕራብ ኣብ ዝካየድ ጻዕሪ ምትሕብባሩ ከዕዝዝ ኣተሓሳሲቡ። ማእከል ጥዕና ቁርደት ነበርቲ ናይቲ ንኡስ ዞባን ካብ ካልኦት ከባቢታት ዝመጹን መሰረታዊ ኣገልግሎት ሕክምና ብቐረባ ክረኽቡ ልዑል ኣስተዋጽኦ ትገብር ከም ዘላ ሓላፊ እታ ማእከል ጥዕና ነርስ ሳሙኤል ተኽላይ ሓቢሮም። እታ ኣብ ውሽጢ ከተማ ቁርደት ዝተደኮነት ማእከል ጥዕና ሳላቲ ብቐጻሊ ዝግበረላ ጠመተ ብዓቕሚ ሰብን ናውትን እናደለለት ከም ዝመጸት፣ እዚ ድማ ንእትህቦ ሕክምናዊ ኣገልግሎት ብዓይነትን ብቕዓትን ከም ዘመሓየሾ ብምጥቃስ፣ ብኡ መንጽር ኣብ ሆስፒታል ኣቑርደት ዝጸንሐ ጸቕጢ ብመጠኑ ከም እተፋኾሰ ገሊጹ። ምውሓስ ድሕነት ኣደን ዕሸልን፣ ስሩዕ ምክትታል ሕማማት፣ ከምኡውን ምክትታል ሕማማት ዓይኒ ካብቶም ቀንዲ ዝወሃቡ ኣገልግሎታት ምዃኖም ዝጠቐሰ ነርስ ሳሙኤል፣ ሰብ ሙያ ጥዕና ናብ ርሑቕ ከባቢታት እናተንቀሳቐሱ ኣገልግሎት ከም ዝህቡን ኣስተምህሮታት ከም ዘካይዱን ብምንጻር፣ ህዝቢ ነቲ ኣብ ከባቢኡ ዝተዋደደ ኣገልግሎታት ጥዕና ብግቡእ እናተጠቕመ ዝጎደለ ንምምላእ ዝገብሮ ኣበርክቶ ከዕዝዝ ኣዘኻኺሩ። ኣብ ንኡስ ዞባ ቁርደት ሰለስተ መደበራት ጥዕና፣ ሓንቲ ማእከል ጥዕናን ሓንቲ ሆስፒታልን ኣለዋ። ክቡራት ተዓዘብትና፣ ድሕሪ ዝሓጸር መሰጋገሪት ኣህጉራዊ ዜና ሒዘ ክምለሰኩም እየ። ምሳና ጽንሑ። መንግስቲ ብሪጣንያ ብትካል መፍረ መድሃኒት ፋይዘር ዝማዕበለ ክታበት ጸረ ኮሮና ቫይረስ ኣብ ኣገልግሎት ክውዕል ብወግዒ ኣፍቂዱ። በዚ መሰረት ብሪጣንያ ጸረ ኮሮና ቫይረስ ክታበት ኣብ ኣገልግሎት ክውዕል ዘፍቀደት ቀዳመይቲ ሃገር ክትከውን ክኢላ ኣላ። ብመሰረት ሓበሬታ መንግስቲ ብሪጣንያ፣ ክታበት ጸረ ኮሮና ቫይረስ ካብ ዝመጽእ ሰሙን ኣትሒዙ ኣብ ሰፊሕ ክፋል እታ ሃገር ክወሃብ እዩ። እቲ ክታበት በቲ ቫይረስ ዝያዳ ንዝተጠቕዑ ወገናትን ኣባላት ትካላት ጥዕናን ብቐዳምነት ከም ዝወሃብ ቀዳማይ ሚኒስተር ቦሪስ ጆንሰን ኣፍሊጡ። ብኩባንያ ፋይዘር ዝማዕበለ ክታበት ጸረ ኮሮና ቫይረስ ንኣዋርሕ ድሕሪ ዝተኻየደሉ መርመራታትን ክሊኒካዊ ፈተነታትን ብቑዕ ኮይኑ ከም እተረኽበ እዩ ዝግለጽ። ክታበት ጸረ ኮሮና ቫይረስ ክወሃብ እንተጀሚሩ፣ ብሰንኪ እቲ ለብዒ ዝወርድ ዘሎ ሰብኣውን ማሕበረ ቁጠባውን ጸገማት ፍታሕ ክርከቦ ከም ዝኽእል ይእመት። ኣብ ሃገራት ዞባ ሳሕል ተፈጢሩ ብዘሎ ጸጥታዊ ቅልውላው ልዕሊ 7 ሚልዮን ሰባት ህጹጽ ረድኤት ከም ዘድልዮም ውድብ ሕቡራት ሃገራት ኣፍሊጡ። ዝበዝሑ ካብቶም ግዳያት ዜጋታት ማሊ፣ ኒጀርን ቡርኪና ፋሶን ምዃኖም እቲ ውድብ ኣብዚ ሳልስቲ እዚ ኣብ ዘውጽኦ ጸብጻብ ሓቢሩ። ብመሰረቶም ጸብጻባት ኣብ ቡርኪና ፋሶ ጥራይ ልዕሊ ፍርቂ ሚልዮን ቆልዑ ሓደጋ ዓጸቦ ኣንጸላልይዎም ከም ዘሎ ተፈሊጡ ኣሎ። ጸጥታዊ ቅልውላው እቲ ዞባ ብፍላይ ካብ ዝሓለፈ ክልተ ዓመታት መሊሱ ከም ዝኸረረ ንኹነታት እቲ ከባቢ ብቐረባ ዝከታተሉ ወገናት ይጠቕሱ። ጸጥታ ንምውሓስ ኣብቲ ዞባ ዝካየድ ዘሎ ብዓቃብ ሰላም ሰራዊት ሕቡራት ሃገራት ዝተደገፈ ጻዕሪ ዛጊት ዝጥቀስ ውጽኢት ኣይተረኽቦን። ኣብቲ ዞባ ዝግበር ዘሎ ግዳማዊ ወተሃደራዊ ምትእትታው ነቲ ወጥሪ የጋድዶ ከም ዘሎ ተንተንቲ ፖለቲካ ይገልጹ። መንግስቲ ኒውዚላንድ መጠንቀቕታ ሓደጋ ክሊማ ብምእዋጅ መንግስታዊ መዋቕርን ህዝባዊ ጽላትን ኣብ 2025 ካብ ትፋእ ካርቦን ነጻ ንምግባሩ ከም ዝወሰነ ትማሊ 2 ታሕሳስ ኣፍሊጡ። ነዚ ዕላማ ንምውቃዕ ብኤሌክትሪክ ዝንቀሳቐሳ ተሽከርከርቲ ንምትእትታውን ንዘሎ ብከሰል ዝሰርሕ ትካላት ናብ ተተካኢ ጸዓት ንምቕያርን 141 ሚልዮን ዶላር ፊናንስያዊ ምወላ ከም ዝገብር መንግስቲ ኒውዚላንድ ገሊጹ ኣሎ። በዚ ድማ ኒውዚላንድ ንጃፓን፣ ካናዳ፣ ፈረንሳን ብሪጣንያን ምስ ዝርከበአን 32 ሃገራት ተጸንቢራ ኣላ። ንተወሳኺ ናይ ኣርባዕተ ዓመታት እብረ ንመንግስቲ ኒውዚላንድ ክትመርሕ ኣብ ዝሓለፈ ወርሒ ጥቅምቲ ዳግማይ ዝተመርጸት ቀዳመይቲ ሚኒስተር ጀሲካ ኣርደን ኣብ 2017 ኣብ ስልጣን ኣብ ዝመጻትሉ ሃገራ ኣብ 2050 እንትርፎ ኣብ ጽላት ሕርሻ ኣብ ካልእ ኩሉ ጽላታት ካብ ትፋእ ካርቦን ነጻ ክትከውን ክስራሕ ውሳነ ብምሕላፍ ኣብ ማያዊ ግዝኣት ሃገራ ንዝካየድ ናይ ነዳዲን ጋዝን ዳህሳስ ከም ዝኣገደት ይዝከር። እንተኾነ ግን ተጣበቕቲ መሰላት ኣከባቢ ኒውዚላንድ መንግስቲ ነቲ ውጥን ንምትግባር ዝተጻወቶ ተራ ገና ልኡም ምህላው እዮም ዝወቕሱ ዘለዉ። ዓመተ 2020 ንዓመተ 2016 ተኸቲላ ኣብ ዓለም ዝለዓለ መጠን ዋዒ ዝተመዝገበላ ዓመት ምዃና ኣህጉራዊ ውድብ ሜትሮሎጂ ማለት WMO ትማሊ 2 ታሕሳስ ኣብ ዘውፅኦ መጽናዕታዊ ጸብጻብ ሓቢሩ። ካብ 1850 መጠን ዋዒ ዓለም ክስንድ ዝጀመረ ኣህጉራዊ ውድብ ሜትሮሎጂ ኣብዚ ዓመት እዚ ኣብ ዝተፈላለዩ ኩርናዓት ዓለምና ብሓፈሻ ኣብቲ ብክቱር ዛሕሊ ዝፍለጥ ደቡባውን ሰሜናውን ዋልታ ከይተረፈ መጠን ዋዒ ብኣሰካፊ ደረጃ ከም ዝወሰኸ እዩ ኣፍሊጡ። ቀንዲ ጠንቂ ናይዚ ወሰኽ ዘይሓላፍነታዊ ንጥፈታት ወዲ ሰብን ምዝያድ መጠን ዝትፋእ በከልቲ ጋዛትን ምዃኑ እዮም ክኢላታት እቲ ዓውዲ ዝሕብሩ። ኣብዚ ዓመት እዚ ኣብ ዝተፈላለየ ሸነኻት ዓለም ዝተኸስተን ከቢድ ሰብኣውን ንዋታውን ዕንወት ዘውረደን ሓደጋታት ባርዕ መሮር፣ ህቦብላዊ ማዕበል፣ ብርቱዕ ዝናብ፣ ደርቅን ልዑል መጠን ሙቐትን ብሰንኪ ምውሳኽ ዓለማዊ ዋዒ ዝሰዓበ ክሊማዊ ምምዝባል ዝጠንቁ ምዃኑ እዮም እቶም ክኢላታት ዝገልጹ። ኣብዚ ዓመት ብሰንኪ ለብዒ ኮሮና ቫይረስ ዝፈጠሮ ስግኣት ኢንዱስትሪያዊ ንጥፈታት ንንውሕ ዝበለ ኣዋርሕ ብምቁራጹ መጠን ዝትፋእ በከልቲ ጋዛት ክጎድል እዩ ዝብል ትጽቢት ክኢላታት እኳ እንተነበረ፣ ብኣንጻሩ ግን ንዝሰዓበ ቁጠባዊ ውድቀት ንምሕዋይ ኢንዱስትሪያዊ ንጥፈታት ብዝሰፍሐ መልክዑ ይካየድ ብምህላው መጠን ዝትፋእ በከልቲ ጋዛት ዛይዱ ከም ዘሎ ይሕበር። ወዲ ሰብ ኣብ ልዕሊ ኣከባቢ ነፍሰ ቅትለታዊ ተባሂሉ ክግለጽ ዝኽእል ዕንወት የውርድ ከም ዘሎ ውድብ ሕቡራት ሃገራት ገሊጹ። እቲ ኣብ ልዕሊ ኣከባቢ ዝወርድ ዘሎ ዕንወት ተመሊሱ ንወዲ ሰብ ከቢድ ጥዕናውን ማሕበረ ቁጠባውን ጸገማት ይፈጥረሉ ከም ዘሎ ዝሓበረት ውድብ፣ እቲ ዕንወት ክግታእ ምስ ዘይክእል ሳዕቤናቱ ኣብ ቀረባ መጻኢ ብተዓጻጻፊ ክዛይድ ከም ዝኽእል ኣጠንቂቑ። መጠን ትፋእ በከልቲ ጋዛት ክሳብ 2030 ብኣስታት ፍርቂ እንተዘይጎዲሉ፣ ኣብ ልዕሊ ወዲ ሰብ ዝወርድ ኩሉ መዳያዊ ክሳራታት ቀሊል ከም ዘይከውን እቲ ውድብ ወሲኹ ገሊጹ ኣሎ። ናብ ኣየር ዝትፍኡ በከልቲ ጋዛት ቀንዲ ጠንቂ ናይቲ እናዛየደ ዝመጽእ ዘሎ ዓለማዊ ዋዒ ምዃኖም ዝሕብሩ ክኢላታት ኣከባቢ፣ ንምንካዩ ሃገራት ሓቢረን ክሰርሓ ክጽውዑ ጸኒሖም እዮም። ኣብ ዝተፈላለዩ ከባቢታት ዓለም ዝኽሰት ዘሎ ሓደጋታት ባርዕ፣ ዕልቕልቕን ካልእ ባህርያዊ ሓደጋታትን ሳዕቤናት ክሊማዊ ምምዝባል ምዃኑ እዩ ዝሕበር። 90 ሚእታዊት ጠንቂ ናይዚ ኣብ ኣከባቢ ዝወርድ ዘሎ ሃስያን ሳዕቤናቱን ግጉይ ንጥፈታት ወዲ ሰብ ምዃኑ ክግለጽ ጸኒሑ እዩ። ቡረቪ ዝተሰምየ ህቦብላዊ ማዕበል 90 ኪሎ ሜተር ኣብ ሰዓት ብዝሕንበብ ንፋስ ተደፊኡ ትማሊ 2 ታሕሳስ ኣብ ወሰናስን ምብራቓዊ ክፋል ስሪላንካ ኣብ ዝበጽሓሉ ንዋታውን ኣከባብያውን ዕንወት ኣውሪዱ። በቲ ባህርያዊ ሓደጋ ሓያሎ ኣባይቲ፣ ትሕተ ቅርጺ ማሕበራዊ ኣገልግሎትን መስመራት ኤሌክትሪክን ከም ዝዓነወ ዝገለጹ ሰብ መዚ ሲቪላዊ ድሕነት እታ ሃገር፣ ንግዳያት ንምርዳእ ብኣሽሓት ዝቑጸሩ ኣባላት ኣሃዱታት ሲቪላዊ ድሕነት ናብቲ ከባቢ ከም እተዋፈሩ ሓቢሮም። መንግስቲ ስሪላንካ እቲ ህቦብላዊ ማዕበል ዘውርዶ ዕንወት ንምጉዳል ልዕሊ 75,000 ሰባት ናብ ውሑስ ቦታ ክግዕዙ፣ ኣብ ሰሜናውን ምብራቓውን ዞባታት ዝርከባ ኣብያተ ትምህርቲ ድማ ክሳብ 4 ታሕሳስ ክዕጸዋ ትእዛዝ ተመሓላሊፉ ኣሎ። እቲ ህቦብላዊ ማዕበል ጽባሕ 4 ታሕሳስ ናብ ደቡባዊ ክፋል ህንዲ ገጹ ከም ዘምርሕ ዝእምት ትንቢታት ኩነታት ኣየር ከም ዘሎ ዝጠቕሱ ሰብ መዚ ምክትታል ሜትሮሎጂ፣ ሓይሉ ጎዲሉ ብምህላው ግን ዘውርዶ ዕንወት ክሳብ ክንድኡ ኣሰካፊ ከም ዘይኮነ እዮም ዝሕብሩ ዘለዉ። ንሎሚ ሓሙስ 3 ታሕሳስ ፍርቂ መዓልትን ፈረቓን ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ብሩኽ መዓልቲ። ሰላም ክቡራት ተዓዘብቲ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ኣሚር ዓሊ። ኤርትራዊት ኣትሌት ናዝሬት ወልዱ ኣብ ኒው ደልሂ ህንዲ ኣብ ዝተኻየደ ውድድር ጉያ ፍርቂ ማራቶን ሻውዓይ ደረጃ ሒዛ ውድድራ ኣዛዚማ። ነዚ ውድድር ድማ ኢትዮጵያዊት ኣትሌት የህዋ ለውያን ውድድራ ብ1 ሰዓትን 4 ደቂቕን 46 ንኡስ ካልኢትን ብምምዝጋብ ቀዳማይ ደረጃ ሒዛ። ኣትሌት ናዝሬት ወልዱ ድማ ንውድድራ ብ1 ሰዓትን 9 ደቂቕን 47 ንኡስ ካልኢትን ብምምዝጋብ ሻውዓይ ደረጃ ሒዛ። እዚ ብኣትሌት ናዝሬት ወልዱ ተመዝጊቡ ዘሎ ግዜ ድማ ኣቐዲሙ በታ ኣትሌት ተታሒዙ ንዝነበረ ናይ 1 ሰዓትን 10 ደቂቕን 51 ንኡስ ካልኢትን ሃገራዊ ክብረ ወሰን ከተመሓይሾ ክኢላ ኣላ። ካብዚ ብተወሳኺ ናዝሬት ወልዱ ኣመዝጊባቶ ዘላ ግዜ ድማ እታ ኣትሌት ንውድድር ኦሎምፒክ ቶክዮ ንእትገብሮ ዘላ ምድላዋት ሓጋዚ ከም ዝኾነ እዩ ኣሰልጣኒኣ ኣቶ ሊቪንግስቶን ኣብርሃም ሓቢሩ። ካብ ዜናታት ኒው ደልሂ ፍርቂ ማራቶን ከይወጻና ኣብ ናይ ደቂ ተባዕትዮ ውድድር ዝተሳተፉ ኤርትራውያን ኣትሌታት ኣትሌት ኣብራር ዑስማን ታሽዓይ ደረጃ ክሕዝ እንከሎ ኣሮን ክፍላይ ድማ ውድድሩ ከም ዘቋረጸ ካብ ኣሰልጣኒ ኣትሌቲክስ መረብ ኣቶ ሊቪንግስቶን ኣብርሃም ዝበጽሓና ዜና የነጽር። ባርከስ ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ብምክትታልኩም ደጊመ የመስግን። ሰላም።